በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋ ጎይታና ኢየሱስ ክርስቶስ ምስኩሉ ኻትኩም ይሁን ኣብ ኩሉ ኩርናዓት ዓለም ኬንኩም ትከታተሉኒ ዘለኹም ተኸታተልተይ ከሚቀኒኹም በኣር ተኸታታሊ መደበይ ዝጀመርክዎ ለማዓንቲ ካልአይቲ ቪድዮ መቐፀልታ ናይታ ኣብ ዝሓለፈ ሰሙን ዘቕረብኩዋ ብዛዕባ ጉባኤ ካርተጅ ወይ ድማ ቅርጣግና ውሳኔታት እንታይ እዮም ሓሊፎም ዝብል ኣመሓላሊፈ ነይረ። ለማዓንቲ ከዓ መቐፀልታ ናቱ ኮይኑ ፔላግዮስን ዝምሃሮ ናይ መናፍቕነት ትምህርቱን ወይ ድማ ፔላግዮስን ትምህርቲ ክሕደቱን ዝብል መደብ ክቐርበልኩም ናታ መቐፀልታ እያ። ፔላግዮስ ኣብ ራብዓይ ክፍለ ዘመን ዝነበረ እንግሊዛዊ መነኮስ እዩ። ኣዝዩ ምሁርን በሊሕን ሰብ ዝነበረ እዩ። ፔላግዮስ ብ409 ዓመተ ምህረት ቅዱሳት መካናት ንምብፃሕ ናብ ሮማ ተጓዕዘ። ኣብ ሮማ ከሎ ሂወት ክርስትያናት ብስነ ምግባር ኣዝዩ ዳርጋ ተበላሽዩ ብምርኣዩ ኣዝዩ ሰንበደ። እቶም ክርስትያናት ምክንያት ዝህብዎ ዝነበሩ ኣብቲ ግዜ ድማ ብምክንያት ሓጢኣት ኣዳም ተፈጥሮ ኩሉ ሰብ ብጥንቲ ኣብሶ ምክንያት ብሓጢኣት ስለዝረኸሰ ሰብ ሰናይ ግብሪ ክሰርሕ ኣይኽእልን ይብሉ ነበሩ። ፔላግዮስ በዚ ምክንያት እዚ ፈፂሙ ኣይተሰማምዐን። ኩሉ ሰብ ሰናይ ግብሪ ንምስራሕ ክፅዕር ኣለዎ። ፃዕሪ እንተገይሩ ድማ ፅቡቅ ስራሕ ንምስራሕ ሰብ ሙሉእ ናፅነት ስለ ዘለዎ ሰብ ብናይ ገዛእ ርእሱ ወይ ድማ ብናይ ባዕሉ ፃዕሪ ብዘይ መለኮታዊ ረድኤት ድሕነት ክረክብ ከም ዝኽእል እናዞረ ክምህር ጀመረ። ኣብ ሮማ ከሎ ፔላግዮስ ህዝቢ ብምግባረ ሰናይ ኣብ ልዑል ደረጃ ክበፅሕ ኣጥሚቑ ክምህር ጀመረ ማለት እዩ። ፔላግዮስ ብ411 ናብ ሰሜን ኣፍሪቃ ከይዱ ኣብኡ ነቲ ፍሉይ ትምህርቲ ፔላግዮስ ነቲ ፍሉይ ትምህርቲ ክምህሮ ጀመረ። ፔላግዮስ ኣብ ሰሜን ኣፍሪቃ ምስቲ ውሩይ ዝኾነ ቅዱስ ኣውጉስጢኖስ በዓል ሂፖ ተራኸበ። ነገር ግና ክልቲኦም ብዛዕባ ፍጥረት ሰብን ፀጋ እግዚኣብሄርን ብዘይ ምስምማዕ ብቓልን ብፅሑፍን ኣብ ብዙሕ ክርክር ኣተው። ካብዚ እትጅምር ሕጂ እቲ ናይ 1419-1617 ዝበልናይ ማለት እዩ። ስለዚ ምስ ቅዱስ ኣውጉስጢኖስን ምስ ቤተ ክርስትያን ሮማን ዘከራኸሮም ናይ ፔላግዮስ ትምህርቲ ወይ ድማ ናይ ፔላግዮስ ንፋቄ እዞም ዝስዕቡ እዮም። ቀዳማይ፣ ኣዳም ክፍጠር ከሎ መዋቲ ኮይኑ እምበር ህያው ኮይኑ ኣይኮነን ዝተፈጥረ። ስለዚ ሞት ብተፈጥሮ ዘሎ እምበር ብምክንያት ሓጢኣት ዝመፀ ኣይኮነን። ስለዚ ኣዳም እንተዘይብድል ነይሩ እውን ምሞተ ነይሩ ወይ ኣትብል ነራ። ቁፅሪ 2 በደል ኣዳም ንባዕሉ እምበር ንዘርኢ ኣዳም ኣይጎደአን። ስለዚ ጥንቲ ኣብሶ ናይ ውርሲ ሓጢኣት የሎን። 3 ብትምህርቲ ፔላግዮስ ህፃናት ናብዚ ዓለም ክመፁ ከለዉ ወይ ድማ ክውለዱ ከለዉ ቅድሚ ኣዳም ኣብ ሓጢኣት ምውዳቁ ዝነበሮ ኩነት ሒዞም እዮም ዝውለዱ። ቁፅሪ 4 ከይተጠመቁ ዝሞቱ ህፃናት ድሕነት ይረኽቡ እዮም። ቁፅሪ 5 ቅድሚ ክርስቶስ ከም እኒ ኣብየል፣ ኣብርሃም፣ ይስሓቅ ወዘተ ካብ ሓጢኣት ወይ ድማ ካብ ውርሻዊ በደል ወይ ድማ ኣዳማዊ ውርሻ ናፃ ዝነበሩ ሰባት ነበሩ ዝብል እዩ። ቁፅሪ 6 ሕጊ ሙሴ ከም ወንጌል ናብ መንግስተ ሰማያት የእቱ እዩ ዝብል ነይሩ ናይ ፔላግዮስ ትምህርቲ። ስለዚ እዚ ትምህርቲ እዚ ብ416 ዓመተ ምህረት ተወጊዙ። እንደገና ኣብ መወዳእታ ድማ ንኻልኣይ ግዜ ኣብ ሳልሳይ ዓለም ልኻዊ ጉባኤ ኤፌሶን ብ431 ዓመተ ምህረት ተወጊሶ። ስለዚ ናይ ፔላግዮስ ትምህርቲ ንፋቄ ነዚ ይመስል። ቤተክርስትያን ነዚ
أبو ساتي أماتي سلزي نزي زي مساسل مزي سامع تمرتي كابدك بتكريستيان لومي دهري أمائيت أمتات نسمع لنا كنت نقاب يقبعنا سلزي انت فاتيخون ما نزا فيديو نبقال شير بورو خال معلت دماء بخال فيديو كما زاكم كفتني يغني لي.